በስመ ስላሴ በስመ አብ ወወልድ ወመንፈስ ቅዱስ አሐደ አምላክ አሜን። ሰላም ክርሲ ይብዝሐልኩም ክብራት ተኸታተልቲ ናይዚ ቻናለይ ከመይ ኢኹም? ንድሕና እየ እግዚአብሔር ኣምላኽ ይመስገን። እምበኣር ብዝሓለፈ መዝሙር ቅዱስ ዳዊት ክሻብ 45 ኣቕሪበየ ነይረ። ሕዚ ድማ ቀፂለ ከቕርበኩም እየ። ሓደሽቲ ዝኾንኩም ብሰብስክራይብ ላይክ ሸር ብምግባር ቤተሰብ ኩኑ። በስመ ስላሴ በስመ አብ ወወልድ ወመንፈስ ቅዱስ አሐደ አምላክ አሜን። መዝሙር ቅዱስ ዳዊት 46 ኦ ኣምላኽና መዕቆቢና ሓይልና ብዝረኸበና ብርቱዕ መከራ ረዳኢና እዩ። ስለዚ ምድሪ እንተናወፀት እምባታት እውን ናብ ዓሚቕ ባሕሪ እንተሰጠሙ ማያት እንተሃመሙ እንተተናወፁ እምባታት እውን ኣብ ሓይሉ ዝተለዓለ እንተተንቀጥቀጡ ንሕናስ ኣይንፈርሕን ኢና። ወሓዚ ሩባታት ንኸተማ እግዚአብሔር ደስ ይብላ ልዑል ንምሕደሪኡ ይቕድሶ። እግዚአብሔር ኣብ ማእኸል እዩ ኣይትናወፅን። እግዚአብሔር ቀልጢፉ ኸረድአና እዩ። ኣሕዛብ እናተናወፁ መንግስታትና እውን ተመለሱ። ንሱ ቃሉ ሃበ ምድሪ እውን አንቀጥቀጠት። ጎይታ ሰራዊት ምሳና እዩ ኣምላኽ ያዕቆብ መፀጊዕና እዩ። ናይ እግዚአብሔር ስራሕ ነቲ ኣብ ምድሪ ዝገብር ተኣምራት እውን ክትርእዩ ንዑ። ክሳዕ ወሰን ምድሪ ንውግእ ክወግዶ እዩ። ንቐስቲ ክሰብሮ ንኹናት ክቕርስሞ ንዋልታ ከዓ ብሓዊ ከቃጽሎ እዩ። ዕርፊ ኣነ እውን ኣምላኽ ከም ዝኾንኩ ፍለጡ። ብኣሕዛብ ልዕል ክብል እየ ኣብ ምድሪ እውን ልዕል ክብል እየ። ጎይታ ሰራዊት ምሳና እዩ ኣምላኽ ያዕቆብ መፀጊዕና እዩ። ተወሳኺ መዝሙር ቅዱስ ዳዊት 47 ኩልኻቶም ኣሕዛብ ኣእዳውኩም ኣጣቕዑ ብቓል ሓጎስ እውን እግዚአብሔር ዕልል በሉሉ። እግዚአብሔር ልዑልን ግሩምን እዩ እሞ ኣብ ልዕሊ ኩሉ ምድሪ እውን ዓብዪ ንጉስ እዩ እሞ። ንኣሕዛብ ኣብ ትሕትና ንወገነትና ኣብ ትሕቲ እግርና ኣግዝአልና። ናይ ያዕቆብ ጽባቐ ዝፈትዎ ንሱ ንርስቱ ረአና ሓረየና። ኣምላኽ ብዕልልታ ንእግዚአብሔር ብድምፂ መለኸት ዓረገ። ዘምሩ ንኣምላኽ ዘምሩ ዘምሩ ንጉስና ዘምሩ። እግዚአብሔር ንጉስ ኩሉ ምድሪ እዩ እሞ ብምስትውዓል ዘምሩሉ። እግዚአብሔር ኣብ ልዕሊ ኣሕዛብ ነገሰ። እግዚአብሔር ኣብ ዙፋን ቅድስንኡ ይቕመጥ። ሓይሊ ምድሪ ንእግዚአብሔር እዩ እሞ ኣሕሉቕ ኣሕዛብ ናብ ኣምላኽ ኣብርሃም ተኣከቡ። ንዑ ከዓ ልዕል ኣበልዎ። ተወሳኺ መዝሙር ቅዱስ ዳዊት 48 እግዚአብሔር ዓብዪ እዩ ኣብ ከተማ ኣምላኽና ኣብታ ቅድስቲ እምባ ምስጋንኡ ብዙሕ እዩ። ብወገን ሰሜን ኣብቲ ጽቡቕ ስፍራ ዝቖመ ናይ ኩሉ ምድሪ ሓጎስ እምባ ጽዮን እዩ። ንሱ እውን ከተማ እቲ ዓብዪ ንጉስ እዩ። እግዚአብሔር ኣብ ራሻ እታ መፀጊዕ ኮይኑ ይፍለጥ። እንሆ ነገስታት ተኣኪቦም ብሓባር መፂኦም ንሳቶም ሪኦም ተደነቑ ደንገጹ ተሃወኹ። ኣብኡ ከም ሕርሲ ውሉድ ምንቅጥቃጥ ሓዞም። ብርቱዕ ንፋስ ንምርኻብ ተርሴስ ተሰባበረ። ከምቲ ሰሚዕናዮ ዝነበርና ከምኡ ረአና። ኣብታ ከተማ ጎይታ ሰራዊት ኣብታ ከተማ ኣምላኽና እግዚአብሔር ንዘለኣለም ክጸንዕ እዩ። ኦ ኣምላኽ ኣብ ኣምላኽ ህዝብኻ ምሕረት ተቐበለና። ኦ ኣምላኽ ከም ስምካ ከምኡውን ክሳዕ ወሰን ምድሪ ከመስግነካ እየ። የማንካ ጽድቂ ዝመልአት እያ። ኦ ጎይታ ብፍርድታትካ እምባ ጽዮን ደስ ይበሎ። ኣዋልድ ይሁዳ እውን ይተሓጐሳ ንጽዮን ከበብዋ ኣብ ዙርያኣ ድማ ተመላለሱ። ግንብታት ቆጸሩ ንዝመጽእ ወለዶ ምእንቲ ክትነግሩ ንብርትዓኣ ኣስተውህሉ ንኣድራሻታታ እውን ኣስተውዕሉ። እዚ ኣምላኽ እዚ ዘለኣለማዊ ኣምላኽ ምዃኑ ኣምላኽና እዩ። ንሱ ንዘለኣለም ክመርሐና እዩ። ተወሳኺ መዝሙር ቅዱስ ዳዊት 49 ኩልኻቶም ኣሕዛብ ነዚ ስምዑ ኣቱም ኣብ ዓለም እትነብሩ ኩልኻቶም ጽን በሉ። ትሕት ዘብለኩምን ልዕል ዘብለኩምን ሃብታምን ድኻን ሓቢርኩም ጽን በሉ። ኣፈይ ጥበብ ይዛረብ ሓሳባት ልበይ ግን ምስትውዓል ይህብ። እዝነይ ናብ ምስላ ኣዘንብል ንምስጢረይ ከዓ ብበገና እገልጽ። ሓጢኣት ሸኾናይ ምስከበበኒ ብኽፉእ መዓልቲ ንምንታይ ዝፈርሕ። እቶም ብሓይሎም ዝኣምኑ ብበዝሒ ሃብቲ ከዓ ዝምክሑ። ሓው ንሓዉ ኣየድሕንን እዩ ሰብ እውን ኣየድሕንን እዩ። ቤዛ እውን ንእግዚአብሔር ኣይህብን እዩ። ንዘለኣለም ክነብር ንጥፍኣት እውን ከይርኢ ቤዛ ነፍሳቶም ክቡር እዩ እሞ ንዘለኣለም ተሪፉ እዩ እሞ።
ለባማት ከም ዝሞቱ ከምኡውን ሰነፋትን ደናቑርን ብሓባር ከም ዝጠፍኡ ገንዘባቶም እውን ንኻልኦት ከም ዝሓድጉ ርኡ እዩ። ብልቦም ግዝኣቶም ንዘለኣለም ዝነብሩ ምሕደሪኦም እውን ንውሉድ ወለዶ ዝኸውን ይመስሎም በብሃገሮም ስማቶም ይጽውዑ። ሰብ ግን ኸቢሩ እንተሎ ኣይፈልጥን ከም ዝጠፍአ እንስሳ መሰለ። እዞም መንገዳቶም መዐንቀፊቶም እያ። እቶም ብድሕሪኦም ዝመጹውን ብኣፎም ይድግፍዎ ከም ኣባጊዕ ናብ ሲኦል ዝኸዱ እዮም። ጓሶኦም እውን ሞት እዩ። እቶም ቁኑዓት ንግሆ ክገዝእዎም እዮም። ጽባቐኦም እውን ኣብ መንበሪኦም ተፈልያ ኣብ ሲኦል ትበሊ። ንዓይ ግን ብእግዚአብሔር ክቕበለኒ እዩ'ሞ ነፍሰይ ኣብ ኢድ ሲኦል ክብዘዋ እዩ። ሰብ እንተሃፍተመ ክብሪ ቤቱ እውን እንተበዝሐ ኣይትፍርሓዮ። ምስ ሞተ ምስኡ ዝወስዶ ነገር የለን'ሞ ክብሩ እውን ምስኡ ናብ መቓብር ኣይወርድን እዩ'ሞ። ሰብ ብሂወቱ እንተሎ ንነፍሱ ባሪኹ እዩ'ሞ ንሰውነቱ ጽቡቕ እንተገበርካሉ የመስግነካ። ግን ናብ ትውልዲ ኣቦታቱ ይወርድ ንዘለኣለም ብርሃን ኣይርአን። ኣእምሮ ዘይብሉ ክቡር ሰብ እንተጠፍአ ንእንስሳ እዩ ዝመስል። ተወሳኺ መዝሙር ቅዱስ ዳዊት 50 ኣምላኽ ኣማልኽቲ እግዚኣብሔር ተናገረ። ካብ ምብራቕ ፀሓይ ጀሚሩ ክሳዕ መዕረቢኣ ንምድሪ ጸውዐ። ካብ ጽባቐ ኽብሩ ካብ ጽዮን እግዚኣብሔር ብገህድ ክመጽእ እዩ። ኣምላኽና ክመጽእ እዩ ስቕውን ኣይብልን። ኣብ ቅድሚኡ ዝቃጸል ሓዊ ኣሎ፣ ኣብ ዙርያኡ እውን ብዙሕ ኣውላ ኣሎ። እቲ ኣብ ልዕሊ ዘሎ ሰማይን ምድርን እውን ብህዝቡ ንምፍራድ ክጽዋዕ እዩ። ነቶም ንመስዋእቲ ኺዳን ምሳይ ዝቖሙ ቅድስናይ ኣክቡለይ። ሰማያት ጽድቂ ክናገሩ እዮም። እግዚኣብሔር ፈራዲ እዩ'ሞ ህዝበይ ስማዕ ክነግረካ። እስራኤላውያን ስምዑኒ ክምስክረልኩም። ኣምላኽሲ ኣነ ኣምላኽ እየ። ስለ መስዋእትኹም ዝዝልፈካ ኣይኮንኩን። እቲ ዝቃጸል መስዋእቲ ኩልሻዕ ኣብ ቅድመ እዩ። ካብ ገዛኻ ዘራብዕት ካብ ደንቤኻ እውን ዲባላታት ኣይወስድን። ኩሎም እንስሳ በረኻን ኣብ ኣሽሓት እምባታት ዘለዉ እንስሳት ናተይ እዮም። ንኹሉ ኣዕዋፍ ሰማይ እፈልጠን እየ። ኣብ ምድሪ በዳ ዘለዉ ኣራዊት እውን ኣባይ እዮም። ምድሪ ኣብኣ ዘሎ ኹሉ ናተይ እዩ'ሞ እንተ ዝጠምውን ንዓኻ ኣይነግረካን። ኣነ ዶ ስጋ ዘራብዐት ይበልዕ እየ፣ ደም ዲባላታት እሰቲ እየ። ንኣምላኽ መስዋእቲ ምስጋና ሰውኡ፣ ንልዑል መጽባዕኻ ሃብ። ብመዓልቲ መንከራ ጸውዐኒ፣ ኣነ ኸናግፈካ እየ፣ ንስኻ እውን ክትኽብረኒ ኢኻ። ንሓጥእ ግን ኣምላኽ ከምዘይ ይብሎ። ስለምንታይ ንስኻ ሕገይ እትናገር? ኪዳነይ ብኣፍካ ንምንታይ ትዛረብ? ንስኻሲ ተግሳጸይ ጸላእኻ፣ ንቓላተይ እውን ንድሕሪኻ ደርበኻዮ። ሰራቒ እንተረእኻ ምስኡ ትጐዪ፣ ዕድልካ እውን ምስ ኣመንዝራታት ገበርካ። ኣፍካ ኽፍኣት ኣብዝሐ፣ ኣንደበትካ እውን ጠበራ ተናገራ። ተቐሚጥካ ንሓውካ ሓመኻዮ፣ ንወድእንኻ እውን ዕንቅፋት ኣቐመጥካ። እዙይ ኹሉ ጌርካ ኣነ ስቕ በልኩኻ። ኣነ ከመኻ ከም ዝኾንኩ ጠርጠርካ። ኣነ ግን ክግስጸካ ኣብ ቅድመኻ እውን ክቐውም እየ። ኣቶም ንእግዚኣብሔር እትርስዑ ንዘየስተውዕሉ፣ እንተዘይኮይኑ ክነጥቕ እየ። ዘድሕን እውን የለን። መስዋእቲ ምስጋና ዝስውአለይ የኽብረኒ። እቲ ናይ እግዚኣብሔር መድሕን ንዕኡ ዝርእየሉ መንገዲ ኣብኡ ኣሎ። ተወሳኺ መዝሙር ቅዱስ ዳዊት 51 ኦ ጐይታየ ከም መጠን ሕያውነትካ መሓረኒ፣ ከም በዝሒ ምሕረትካ ከዓ ምትሕልላፈይ ደምስስ። ካብ በደለይ ፈጺምካ ሕፀበኒ፣ ካብ ሓጢአተይ እውን ኣጽርየኒ። ኣነ ምትሕልላፈይ እፈልጥ ኣለኹ'ሞ ሓጢአተይ ኩልሻዕ ኣብ ቅድመ እዩ። ብነገርካ ክትጸድቕ ብፍርድኻ እውን ንጹህ ትከውን ኢኻ። ኣነ ንዓኻ ጥራይ በደልኩ፣ ኣብ ቅድሚኻ ክፉእ ገበርኩ። እንሆ ብዓመፃ ተጸነስኩ፣ እነይ እውን ብሓጢአት ወለደትኒ። እንሆ ንሓቂ ፎተኻ ዘይርአ ስውር ጥበብ እፍለጥካኒ። ብሰምዕ ነጺጉኒ፣ ክነጽህ ደማ እየ ሕጸበኒ። ከም በረድ ክጽዕዱ እየ፣ ደስታን ሓጐስን ኣስምዐኒ። ዘሰበርካዮም ኣዕጽምተይ ደስ ይበሎም። ካብ ሓጢአተይ ገጽካ ምለስ፣ ንኹሉ በደለይ እውን ደምስሰለይ። ንስኻ ግን ማንዛይ ዓርከይ፣ ናይ ልቢ ፈታውየይ። ኦ ጐይታይ ንጹህ ልቢ ፍጠረለይ፣ ቁኑዕ መንፈስ ከዓ ኣብ ውሽጠይ ሓድስ። ካብ ገጽካ ኣይትደርበየኒ፣ ቅዱስ መንፈስካ ካባይ ኣይትውሰደለይ። ሓጐስ መድሓንካ
መሊስካ ሃበኒ ብቕኑዕ መንፈሰይ ደግፈኒ ሽዑ መንገድኻ ንኃጢኣት ሕጊ ኽምህር እየ ሓጢአተኛታት ድማ ናባኻ ክምለሱ እዮም እግዚኣብሔር ኣምላኸይ መድሕነይ ካብ ደም ኣናግፈኒ አንደበተይ ብጽድቅኻ ኸትሕጐስ እያ ኦጐይታይ ከናፍረይ ክፈት ኣፈይ እውን ምስጋናኻ ክነግር እዩ መስዋእቲ እንተትፈትሲ መቕረብክልካ ነይረ ዝቃጸል መስዋእቲ እውን ኣይሐጕሰካን እዩ መስዋእቲ እግዚኣብሔር ዝተሰበረ መንፈስ እዩ እግዚኣብሔር ንትሰበረን ዝተዋረደን ልቢ ኣይንዕቕን እዩ ኦጐይታይ ንጽዮን ብጸጋኻ ኣጸባብቃ ቁጥሪ ኢየሩሳሌም እውን ንደቕ ሽዑ ብናይ ጽድቂ መስዋእቲ ብመባእን ብዝቃጸል መስዋእቲ ብምሉእ መስዋእትን ደስ ክብለካ እዩ ሽዑ ኣብ መሰዊእኻ ዘረብዓት ክስውኡልካ እዮም ተወሳኺ መዝሙር ቅዱስ ዳዊት 52 ኣታሓያል ሰብ ንምንታይ ብኽፉእ እትምካሕ ንምንታይ ከኹሉ ሻዕ እትዕምጽ አንደበትካ ኃጢአት ይሓስብ ከም ዝተሰሓለ መላጸ ጠበራ ገበርካ ካብ ጽቡቕ ንኽፍኣት ንጽድቂ ካብ ምዝራብ እውን ንዓመፃ ፈተኻ ንኹሉ ዝጠፍእ ቃልን መልሓስን ጠበራን ፈተኻ ስለዚ እግዚኣብሔር ንሓዋሩ ኸፍርሰካ እዩ ካብ ቤትካ እውን ክነቕለካ ከፍልሰካ እውን እዩ ሰራውር ካብ ምድሪ ህያውያን ክነቅል እዩ ጻድቃን ንዙሪኦም ክፈርሑ እዮም ብኡኡ እናሰሓቑ እውን ከምዚ ይብሉ ንእግዚኣብሔር ሓጋዚኡ ዘይገብር ኣብ በዝሒ ሃብቱ ዝተኣመነ ብኾንቱ ነገር ዘበርትዕ እቲ ሰብ እቲ እንሆ ኣነሲ ኣብ ቤት እግዚኣብሔር ከም ዝለምልም ከም ኦም ኣውሊዕ እየ ኣብ ምሕረት ኣምላኽ ንዓለምን ንዘለኣለምን ተኣሚነ ኣለኹ ጌርካለይ ኢኻ እሞ ንዘኣለም ከመስግነካ እየ ኣብ ቅድስናኻ ሰናይ እዩ እሞ ንስምካ ተስፋ ገብር እየ ተወሳኺ መዝሙር ቅዱስ ዳዊት 53 ናይ ዳዊት መዝሙር ሰነፍ ብልቡ እግዚኣብሔር የለን ይብል ረኺሱ ብበደሎም ድማ ሓሰሩ ንሰናይ ነገር ዝገብር የለን ዘስተውዕልን እግዚኣብሔር ዝደሊ እንተሃለየ ኽርኢ እግዚኣብሔር ካብ ሰማይ ናብ ደቂ ሰባት ተመልከተ ኩላቶም በደሉ ኩላቶም ድማ ሓቢሮም ረኸሱ ሰናይ ነገር ዝገብር የለን ሓደ እኳ የለን ህዝበይ እንጀራ ከም ዝበልዕ ዝበልዑ ኩሎም ገበርቲ ግፍዒ ኣይፈልጡንዶ ንእግዚኣብሔር እውን ኣይጽውዕዎን እግዚኣብሔር ንዓጽምቲ እቶም ግብዛት በቲኑ እዩ ኣብኡ ዝፈርሑ እንተሃለውና የመና ፈርሑ እግዚአብሔር ንዕቕዎም እዩ እሞ ኣሕፈርካዮም መድኃኒት ካብ ጽዮን እስራኤል መን ሃበ እግዚአብሔር ሞሮኮ ህዝቡ ምስ መለሰ ያዕቆብ ደስ ክብሎ እስራኤል እውን ክሕጎስ እዩ ተወሳኺ መዝሙር ቅዱስ ዳዊት 54 ኦጐይታየ ብስምካ ድሕነኒ ብሓይልኻ በይነለይ ኦጐይታየ ጸሎተይ ስማዕ መቓላት ኣፈይ እውን ኣድምጽ ባዕድን ኣብ ልዕለይ ተሲኦም ኣለዉ ሓያላት ነፍሰይ ይደልይዋ ኣለዉ እሞ ንሳቶም ንእግዚአብሔር ኣብ ቅድሚኣቶም ኣይገብርዎን እንሆ እግዚአብሔር ረዳእየ እዩ ጐይታየን ነፍሰይ ደጋፊኣ እዩ ንኽፍኣት ናብ ጸላእተይ ክምልሶም እዩ ብሓቅኻ ኣጥፋእዮም ጐይታየ ብፍቓደይ መስዋእቲ ከቕርበልካ እየ ኦጐይታይ ሰናይ እዩ እሞ ንስምካ ኸመስግን ካብ ኩሉ መንከራ ኣድሒኑኒ እዩ እሞ ዓይነይ ኣብ ልዕሊ ጸላእተይ ሪኣ እያ እሞ መዝሙር ቅዱስ ዳዊት 55 ኦጐይታይ ንጸሎተይ ስማዕ ንምህላይ እውን ሸለል ኣይትበል ተመልከተኒ ስምዐኒ እውን ብሓዘኒ ተሃዊኸ ኣለኹ ተናዊፀውን ኣለኹ ካብ ድምፂ ጸላእየይ ካብ ግፍዒ ዓመፀኛ ዝተለዓለ ንዓመፃ ኣብ ልዕለይ ደርብዮምለይ እዮሞ ብቁጥዓ ጸሊኦምና ኣለዉ ልበይ ኣብ ውሽጠይ ተናውፀኒ ድንጋጽሞት እውን ወደቐኒ ፍርሓትን ራዕድን መጸኒ ጸልማት እውን ሸፊንኒ በሪረ ኸዕረፍሲ ከም ርግቢ ክንፊ መን መሃበኒ እንሆ ኸብሊለ ምረሓቅኩ ኣብ በረኻ እውን ምተቐመጥኩ ነይረ ካብ ኣውሎ ንፋስ መሸምበቦን ሃዲመ ምፈጠንኩ ነይረ ኦጐይታየ ኣብ ከተማ ግፍዕን ባእስን እርኢ ኣለኹ እሞ ኣስጢሞም ንመልሓሶም እውን ቁረጽ ንሳቶም ለይትን መዓልትን ቁጽሪ እታ ከተማ ይኸብዋ ዓመፃ ድኻም ኃጢአት እውን ኣብ ውሽጦም ኣሎ ተንኰልን ጠበራን ካብ ኣደባባይ ኣይርሕቕን ጸላእይ እንተዝጸርፈኒ ምተዓገስክዎ ጸልአኒ እውን ንባዕሉ ኣብ ልዕለይ ልዕል እንተዝብል ካብኡ ምተሓባእኹ ነይረ ንስኻ ግን ማንዛይ ዓርከይ ናይ ልቢ ፈታውየይ ነበርካ ምብላዕ ምሳይ ሓቢርካ ዘጠዓምካ ብሓደ ልቢ ኣብ ቤት እግዚአብሔር ተመለስና
ሞት ይምጽኣዮም ብህይወት እንተለዉ ናብ ሲኦል ይውረዱ። ክፍኣት ምሕደሪኦም ኣብ ማእኸሎም እዩ እሞ ኣነ ግን ብእግዚአብሔር ኣወኹ። እግዚአብሔር ሰሚዕኒ። ምሻትን ጉሐይትን ቀትርን እቕዝም እብል ኣለኹ። ንሱ ድምፀይ ይሰምዓኒ እዩ። ኣብ ልዕለይ ብዙሓት ነበሩ እሞ ካብ ዝቐርቡኒ ነፍሰይ ብሰላም ኣድሕና። ቤዛ የብሎም ምንም ንእግዚአብሔር ኣይፈርሕዎን። ካብ ጥንቲ ዝነበረ እግዚአብሔር ሰማዒ ይወርድ። እቶም ምስኡ ብሰላም ኣብ ልዕሊኡ ዝነበሩ ኢዱ ዘርግሐ ንኺዳን እውን ኣርከሰ። ዘረብኡ ካብ ጠስሚ ልዝብ ኣብ ልቡ ግን ክፍኣት ኣሎ። ቃላቱ ካብ ዘይትለስለሱ ንሳቶም ግን ከም ዝተመዘዘ ሰይፊ እዮም። ብትካዘ ናብ እግዚአብሔር ደርቢ ንሱ እውን ከደግፈካ እዩ። ነቲ ጻድቕ ንዘለኣለም ህውከት ኣይህብን። ንስኻ ግን ኦ ጐይታየ ናብ ጉድጓድ ምስ ተውርዶም ኢኻ። ናይ ደም ሰባት ጠበርትን ፍርቂ ዒድማኣቶም ኣይነብሩልን። ኣነ ግን ኣባኻ ኣኣምን ኣለኹ። መዝሙር ቅዱስ ዳዊት 56 ኦ ጐይታየ ሰብ ረጊጽኒ እዩ እሞ መሓረኒ። ኩልሻዕ ብሰልፊ ኣጨኒቑኒ። ዝዋግኡኒ በዚሖም እዮም እሞ ኩልሻዕ ሙሉእ መዓልቲ ረገጸኒ። ኣነ ግን ፈራሕኹ፣ ብኣኻ እውን ተኣመንኩ። ብእግዚአብሔር ንቓሉ ኣመስግኖ። ብእግዚአብሔር ተኣሚነ እዩ እሞ ኣይፈርሕን። ሰብከ እንታይ ከይገብረኒ። ኩልሻዕ ንቓላተይ ይጽየፉለይ። ኩሉ ኣብ ልዕለይ ዝማረኽዎ ንኽፍኣት እዩ። ይድብዩለይ ይሓብኡኒ እውን። ንሳቶም ንሸኾናይ ይምልከቱ። ኩልሻዕ ነፍሰይ ይድብዩላ። ብዝኾነ ይኹን ኣይተድሕኖም። ብቑጥዓኻ ንኣሕዛብ ክትድርብዮም ኢኻ። ንኣምላኽ ንህይወተይ ነገርኩኻ። ንንብዓተይ ከም እትእዛዝካ ኣብ ቅድሚኻ ኣቐመጥካ። ምስ ፀዋዕኹኻ ጸላእተይ ናብ ድሕሪኦም ክምለሱ እዮም። ብዚ እውን ንስኻ ኣምላኸይ ከም ዝኾንካ ፈለጥኩ። ብእግዚአብሔር ንቓሉ ኣመስግኖ። ብእግዚአብሔር ንቓሉ ኣኽብሮ። ብእግዚአብሔር ተኣሚነ ኣለኹ ኣይፈርሕን። ሰብከ እንታይ ከይገብረኒ። ኦ ጐይታየ ንኣኻ ዝህቡኻ ናይ ምስጋና መብጽዓ ኣለኒ። ዝቐርበልካ ናይ ምስጋና መስዋእቲ እዩ። ብብርሃን ህያዋን ኣብ ቅድሚ እግዚአብሔር ምእንቲ ክመላለስ ንነፍሰይ ካብ ሞት ንእግረይ ካብ መሰናኽል ኣድሒንካ ኢኻ እሞ። ተወሳኺ መዝሙር ቅዱስ ዳዊት 57 መሓረኒ ኦ ጐይታየ መሓረኒ። ነፍሰይ ናብኻ ተኣሚና ኣላ እሞ መሓረኒ። እቲ መዓት ክሳዕ ዝሓልፍ ካብ ጽላል ኣኽናፍካ ተኣሚነ ኣለኹ። ናብቲ ዝርድአኒ እግዚአብሔር ልዑል እግዚአብሔር እእዎ ኣለኹ። ካብ ሰማይ ልኢኹ ኣድሓነኒ። ነቶም ዝረገጹኒ ውርደት ሃቦም። እግዚአብሔር ምሕረት ሓቅን ለኣኸ። ነፍሰይ ካብ ማእኸል ኣናብስ ኣድሕና። ደንጊጸ ደቀስኩ። ደቂ ሰባት ኣስናኖም ኩናት ፍልጻን ኣንደበቶም እውን ዝተሳሓለ ሰይፊ እዩ። ኦ ኣምላኽ ኣብ ሰማያት ልዕል ልዕል በል። ክብርኻ እውን ኣብ ልዕሊ ኩሉ ምድሪ ይኹን። ንእጋረይ መጻወድያ ዘርግሕ። ነፍሰይ ኣብ ገቦጥዋ ኣብ ቅድሚ ጉድጓድ ኲዓቱ። ግን ባዕልቶም ኣብኡ ወደቑ። ልበይ ጨካን እዩ ኦ ጐይታየ ልበይ ጨካን እዩ። ክቐንን ክዝምርን እየ። ክብረይ ልዕል ልዕል ብበገና መሰንቆ እውን የልዕሉ። ኣነ እውን ኣንጊኸ ክትስእ እየ። ኦ ጐይታይ ኣብ ማእኸል ኣሕዛብ ከመስግነካ እየ። ኣብ ማእኸል ወገናት ክዝምረልካ እየ። ምሕረትካ ክሳዕ ሰማያት ልዑል እዩ እሞ ሓቅኻ እውን ክሳዕ ደመናት እዩ እሞ። ኦ ኣምላኸይ ኣብ ልዕሊ ሰማያት ልዕል ልዕል በል። ግብርኻ እውን ኣብ ልዕሊ ኩሉ ምድሪ ይኹን። መዝሙር ቅዱስ ዳዊት 58 ብሓቂ ጽድቂ እንተተናገርናሲ እቶም ደቂ ሰብ ብቕንዕና ትፈርዱ ዶ? ብልብኹም ኣብ ምድሪ ኃጢኣት ትገብሩ ኣለኹም። ኣእዳውኩም ኣብ ምድሪ ዓመፃ ትፍሕሱ ኣለኹም። ሓጥኣን ካብ ማህፀን ጀሚሮም ተፈለዩ። ካብ ከብዲ ጀሚሮም እውን ሰሓቱ። ሓሰት እውን ተናገሩ። ቁጥዖኦም ከም መርዚ ተመን እዩ። ከም ኣራዊት ምድሪ እዝንና ጸመሙ እዩ። ፈልፃ እትድገመላ ቃል ኣስማተኛ ከም ዘይትሰምዕ ኣራዊት ምድሪ እዮም። እግዚአብሔር ነስናኖም ኣብ ውሽጢ ኣፎም ይሰብር። እግዚአብሔር ናይ ኣናብስ መንጋጋ የድቅቕ። ከም ዝውሕዝ ማይ ክመኩ እዮም። ክሳዕ ዝደኽሙ ፍልፀታት ይግተር። ከምቲ ዝመክኽ ሽምዓ ክሃልቁ እዮም። ከምቲ ቆልዓ ሰበይቲ ፀሓይ ኣይርኡን። ዕሾኾም እንተይፈለጡ በትሪ ክኾኑ ህያውያን እንተለኹም ብመዓቱ ክምንጥለኩም እዩ። ጻድቕ መፍደይ ንርኢ ሕጐስ ብደም እቲ ሓጢአተኛ እውን ኢዱ ይሕጸብ።
ሰብ እውን ብሓቂ ንጻድቕ ፍረ ኣለዎ። ብሓቂ ጻድቕ ፍረ ኣለዎ። ኣብ ምድሪ ብሓቂ ዝፈርዱ ኣምላኽ ኣሎ ይብል። ተወሳኺ መዝሙር ቅዱስ ዳዊት 59 ኦ ኣምላኸይ ካብ ጸላእተይ ኣድሕነኒ፣ ኣብ ልዕለይ ካብ ዝተሰውኡን ኣናግፈኒ፣ ካብ ገበርቲ ክፉእ ኣድሕነኒ፣ ካብ ናይ ደም ሰባት ኣድሕነኒ። እንሆ ነፍሰይ ይሃድንዋ ኣለዉ፣ ሓያላት ኣብ ልዕለይ ተኣከቡ። ኦ ጎይታይ በደለይ ኣይኮነን ብኃጢአተይ እውን ኣይኮነን፣ ብዘይ በደል ጐየኹ ተዳለኽውን። ተንስእ ተቐበለኒ ረአውን ንስኻ ኦ ጎይታይ ኣምላኸይ ሓያላት ኣምላኽ እስራኤል። ንኹልኹም ኣሕዛብ ክትምልከቶም ተልዓል፣ ዓመፃ ዝገብሩ ኩላቶም ኣይትምሓሮም። ምሸት ይመለሱ ከም እኽላዋት ድማ ይጥመዩ፣ ኣብ ከተማ ከዓ ይዞሩ። እንሆ ብኣፎም ኣስሚዖም ይናገሩ ኣለዉ፣ ሰይፊ ኣብ ክንፎም ኣሎ፣ መንከ ኸይሰምዐና ድማ ይብሉ። ንስኻ ግን እጐይታይ ትስሕቖምን ንኹሎም ኣሕዛብ እውን ትንዕቖም። እግዚኣብሔር መጸግዕየ እዩ እሞ ንሓይለይ ናባኻ ዕቑባ ኣለኹ። ሕያውነት ኣምላኽ ይርከበኒ፣ ኣምላኸይ ካብ ጸላእተይ የርኤኒ። ሕግኻ ኸይርስዑሲ ኣይተቕተሎም፣ ኣዋልታይ ብሓይልኻ በትኖም ኣዋርዶምን። ስለ ኃጢአት ኣፎም ስለ ቓል ከናፍሮም መርገም ሓሰት ስለ ዝናገሩ ብትዕቢቶም ይጻወዱ። ብቑጣኻ ኣጥፍኣዮም፣ ከምዘይርከቡ ጌርካ ድማ ኣጥፍኣዮም። ኣምላኽ ያዕቆብ ክሳዕ ወሰን ምድሪ ከም ዝገዝእ ይፍለጡ። ምሸት ይምለሱ ከም እኽላባት እውን ይጠምዩ፣ ኣብ ከተማ ይዞሩ። ልሳቶም ዝብላዕ ደልዮም ይዞሩ፣ እንተዘይጸገቡ ድማ የጉረምርሙ። ኣነ ግን ስለ ሓይልኻ ክዝምር እየ፣ ብምሕረትካ ንጉሆ ደስ ይብለኒ። ብመዓልቲ መንከራይ መጸግዕየን እምባይን ኮንካ ኢኻ እሞ፣ ኦ ኣምላኸይ ንስኻ መጸግዕየይ ኢኻ፣ ምሕረተይ ኢኻ እሞ ኦ ረዳእየይ። ንስኻ ኣምላኸይ ክዝምር እየ። ኣሜን። ስለ ተቐዱስ ቃሉ በዓል ቃል ቤት እግዚኣብሔር ኣምሃ ዝተኸበረ ዝተመስገነ ይኹን። ክቡራት ቤተሰበይ መዝሙር ቅዱስ ዳዊት ናይ ዳዊት መዝሙር እዙይ ይመስል ነይሩ። ዝወደቐ ዝነጠበ ብኣፈ ትጉሃን መላእኽቲ ተኣረመለይ። ካብ ዝወደቅኩምዎ ኣረሙኒ። ካብ ስሳ ሸህዚ 59 እየ በፂሐ ኣለኹ። ካብ ስሳ ድማ ሳልሳይ ክፋል ከቕርበኩም ምኩር እየ። ክቡራት ቤተሰበይ ሓደሽቲ ዝኾንኩም ሳብስክራይብ ላይክ ብምግባር ቤተሰብ ኩኑ። ንዝነበረን ጻንሒት ዝይመስል ነይሩ። ናይ ቅዱስ ዳዊት በረከት ረድኤት ኣይፈለየና። ንሃገርና ሰላም የውርደልና። ክቡራት ቤተሰበይ ሃገርና ይባርኸልና እግዚአብሔር ኣምላኽ። ባይ ባይ ክብለኩም ይደሊ ቤተሰብ ስሰናዩ ማርያም